ቀጻሊ ንነፍስና ክንዘኻኽራ ዘድልየና 13 ነጥብታት ኣብ ኣእምሮይ ዝመደብክዎ መደባት ንኸተግብር ብቕዓት ኣለኒ። ኣነ ናይ ህይወተይ ታሪኽ ፈጣሪ ባዕለይ እየ። ኣነ ሓያልን ክእለት ዘለንን ኣብ ነፍሰይ ዝምርኮስ ሰብ እየ። ንፀገማት ናብ ዕብየት ከም ዝወስዱ ዕድላት ገይረ እየ ዝብድሆም። ንፀገማት ዘስግር ፀጋታት ከም ዘለኒ ይኣምን። ኣነ እኹል እየ። ኩሉ ነገር ዘድልየኒ ከዓ ምሳይ ኣሎ። ምስ ክብርታተይን መደባተይን ዝኸዱ ውሳኔታት እየ ዝውስን። ንሓሳባተይ ስምዒታተይ ተግባራተይ ይቆፃፀር። ሰባት ብዛዕባይ ብዝህብዎ መግለፂ ኣይግለፅን እየ። ህይወተይ ናብ ዝበለፀ መገዲ ይቕየር ኣሎ። ኣነ ሰሓቢ ናይ ፅቡቕ ውፅኢትን ኣወንታዊ ውፅኢትን እየ። ኣነ ካብ ሻቕለትን ጣዕሳን ነፃ እየ።